ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ዞባ ጋሽ ባርካ ንባህላውን ስነ ቅርሳውን ንጥፈታት ዝድህስስ ዓውደ ዘተ ተኻይዱ። ኣብ ዞባ ደቡብ ዘተባብዕ ልምዓታዊ ንጥፈታት ከም ዝተሰላሰለ ተገምጊሙ። እስራኤል ኣብ ልዕሊ ሶርያ መጥቃዕቲ ሚሳይል ፈጺማ። ኣፍረይቲ ነዳዲ ምንካይ መጠን ፍርያት ክቕጽል ተረዳዲኦም። ዜና ብዝርዝር። ክፍሊ ባህልን ስፖርትን ዞባ ጋሽ ባርካ ምስ ኮሚሽን ባህልን ስፖርትን ኤርትራ ብምውሃድ ባህላውን ስነ ቅርሳዊ ንጥፈታት ዞባ ብምድህሳስ ብዝሓየለ መልክዕ ንምብርባሩ ዝዓለመ ዓውደ ዘተ ኣብ ከተማ ባረንቱ ተኻይዱ። ዋና ዳይሬክተር እቲ ክፍሊ ኣቶ እድሪስ ሳልሕ ኣብ ዝሃቦ መብርሂ፣ ኣብቲ ዞባ ንዘሎ ባህላዊ ብዙሕነትን ጽባቐን ድሕሪ ምዝርዛር፣ ገና ዘይተበርበረ ጥንታዊ ስነ ቅርሳውን ታሪኻውን ጸጋታት ዝሓቖፈ ዞባ ብምዃኑ፣ ኣብዚ ዝካየድ ንጥፈታት ምሕያሉ ኣገዳሲ ምዃኑ ተሓቢሩ። እቲ ውሁድ ጻዕሪ ንትንሳኤ ባህላዊ ውርሻና ብዝብል ቴማ ዝተኻየደ ዓውደ ዘተ፣ ኣብ ያታዊ ትልሂትን ሙዚቃን፣ ያታዊ መሳርሒታት ሙዚቃ፣ ኣፋዊ ያታታት፣ ቁሸት ዞባታት፣ ሓፈሻዊ ትሕዝቶ ቅርስታት ምዕራባዊ ቆላ፣ ከምኡውን ኣብ ምዕቃብን ምስናድን ቅርስታትን ዘተኮሩ መጽናዕታዊ ወረቓቕቲ ቀሪቦም። ኣብቲ ዝቐረበ ጽሑፋት ድሕሪ ዝተኻየደ ዘተ፣ ኣብቲ ዞባ ገና ዘይተጸንዐን ዘይተበርበረን ህርመታት፣ ትልሂት፣ ወግዒ፣ ታሪኻዊ ቦታታትን ብዙሕ ቅርስታትን ብምህላዉ፣ ጽጹይን ስነ-ፍልጠታውን መጽናዕቲ ምክያድ፣ ያታዊ ወግዕታትን ባህላዊ ውርሻን ንምስናድ ቅልጡፍ ስጉምቲ ምውሳድ፣ ዞባዊ ቤተ ዝምክር ክምቋም፣ ተለልዮም ዘለዉ ቅርስታትን ታሪኻውያን ቦታታትን ንምዕቃብ ዝተዋሃደ ጻዕሪ ምክያድ ዝብሉን ካልኦትን ርእይቶታት ቀሪቦም። ኣብ መወዳእታ ድማ ውጽኢት እቲ ዓውደ ዘተ ኣብ ባይታ ንምትግባርን ንምክትታሉን ክፍሊ ባህልን ስፖርትን ዞባ ጋሽ ባርካ ምስ ኩለን ኣካላት መንግስትን ማሕበራትን ተወሃሂዱ ሓላፍነት ክወስድ ኣብ ምርድዳእ ተበጺሑ ኣሎ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ብዘስምዖ ቃል፣ ንዕማማትን ኣቃውማን እቲ ኮሚሽን ዝምልከት ዝርዝራዊ መብርሂ ድሕሪ ምሃብ፣ ዞባታት ዘለወን ባህላውን ስነ ቅርሳውን ውርሻታት ብዝግባእ ተጸኒዑ ብስነ ፍልጠታዊ ኣገባብ ንምዕቃቡ ኣብ ዝገብሮ ጻዕርታት ደገፍ ከም ዘይፍለየን ኣረጋጊጹ። ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ ብወገኑ፣ እቲ ዓውደ ዘተ ኣቐዲሞም ብዙሕ ኣቓልቦ ይወሃቦም ዘይነበሩ ጉዳያት ኣስተብህሎን ተገዳስነትን ክረኽቡ ግንዛበ ዝፈጠረ ምዃኑ ብምሕባር፣ ምምሕዳር ዞባ ጋሽ ባርካ ውጽኢት እቲ ዓውደ ዘተ ናብ ታሕቲ ንምውራድን ንቕሓት ሕብረተሰብ ኣብ ባህላውን ስነ ቅርሳውን ውርሻታት ንምዕባይን ብዕቱብ ክሰርሓሉ ምዃኑ ገሊጹ። ኣብቲ ናይ ክልተ መዓልታት ዓውደ ዘተ፣ ላዕለዎት ሓለፍቲ ኮሚሽን ባህልን ስፖርትን ሰበ ስልጣን ምምሕዳር ዞባ ጋሽ ባርካ ኣብ ዓውዲ ባህሊ ብሓፈሻ፣ ኣብ ትልሂትን ያታዊ መሳርሕታትን ሙዚቃ ድማ ብፍላይ ዝዋስኡ ሞያውያንን ካልኦት ዕዱማትን ተሳቲፎም ነይሮም። ኣብ ዞባ ደቡብ ኣብ ልምዓታውን ማሕበረ ቁጠባውን መዳያት ዘተባብዕ ንጥፈታት ከም ዝተሰላሰለ ኣብ ከተማ መንደፈራ ኣብ ዝተኻየደ ገምጋማዊ ኣኼባ ተገሊጹ። ኣብቲ ርክብ ኣብ ዝሓለፋ ሽዱሽተ ኣዋርሕ ብደረጃ ዞባን ንኡሳን ዞባታትን ናይ ዝተተግበሩን ዘይተተግበሩን ንጥፈታት ጸብጻብ ክቐርብ እንከሎ፣ ኣብ ዝቕጽል ኣዋርሕ ክትግበሩ ተወጢኖም ኣብ ዘለዉ ዕማማት ድማ ዘተ ተኻይዱ። ኣብ መላእ ዞባ ደቡብ ካብ መፋርቕ ወርሒ ሚያዝያ ክሳብ ወርሒ ጉንበት ጽቡቕ ዝርግሐ ዝነበሮ ዝናብ ኣዝመራ ከም ዝሃረመ ዝጠቐሰ ጸብጻብ ክፍሊ ሕርሻን መሬትን፣ ድሮ ኣስታት 43,000 ሄክታር መሬት ተዘሪኡ ኣብ ጽቡቕ ደረጃ ከም ዘሎ ኣብሪሁ። ኣብ ምርባሕ ዕስለ ንህቢ ብዝተገብረ ቆላሕታ ድማ ምህርቲ መዓር ብ57 ሚእታዊት ከም ዝዓበየ፣ ምህርቲ ጸባን ስጋን ግን ብሰንኪ ዋሕዲ መግቢ እንስሳ ከምቲ ዝድለ ፍርያት ከም ዘይተረኽቦ ኣብቲ ጸብጻብ ተሓቢሩ። ብዘይካዚ ኣብ ሓሙሽተ ንኡሳን ዞባታት ብልዕሊ 4 ሚልዮን ናቕፋ ሸውዓተ ከትርታት ብመንደቕ ይህነጻ ከም ዘለዋ፣ ብምውሃድ ምምሕዳር ዞባ ደቡብ፣ ክፍሊ ሃብቲ ማይን ህዝብን ድማ ኣብ ትሽዓተ ዓድታት ፕሮጀክት ጽሩይ ዝስተ ማይ ይስራሕ ከም ዘሎ ተሓቢሩ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ኣብ ዘስምዖ መዛዘሚ ቃል፣ ኣብ ዝሓለፈ ኣዋርሕ ዝተኻየዱ ንጥፈታት ብዕምቆት ምግምጋም፣ ኣብ ዝቕጽል መንፈቕ ክትግበሩ ዝተተለሙ መደባት ድርኺት ከም ዝፈጥር ብምግላጽ፣ ጉዳያት ህዝብን መሬትን፣ ምእካብ ግብሪ መንግስቲ፣ ከምኡውን ምውሓስ ጽሬት ኣከባቢ ግቡእ ኣቓልቦ ክወሃቦ ኣዘኻኺሩ። ኣብ ንኡስ ዞባ ናቕፋ ብዝካየድ ዘሎ ጽዑቕ ጎስጓስን ዝወሃብ ዘሎ ኣስተምህሮን ንቕሓት ሕብረተሰብ እናበረኸ ምምጽኡ፣ ቁጽሪ ወለንታውያን ለገስቲ ደም ይስስን ከም ዘሎ ተገሊጹ። ኣቦ ወንበር ጨንፈር ማሕበር ወለንታውያን ለገስቲ ደም ኣብቲ ንኡስ ዞባ ኣቶ ተስፋይ ኢዮብ ኣብ ዝሃቦ ሓበሬታ፣ ብዝለገስካዮ ደም ህይወት ከተድሕን ካብ ምርኣይ ዝዓቢ ሕልናዊ ዕግበት ከም ዘየለ ጠቒሱ፣ ነፍሲ ወከፍ ዜጋ ብሓፈሻ፣ ተምሃሮን መንእሰያትን ድማ ብፍላይ ኣብ ልግሲ ደም ዘርእይዎ ዘለዉ ሰናይ ተበግሶ ብምምጓስ ቀጻልነቱ ከውሕሱ ኣዘኻኺሩ። ምቕዋም ወለንታውያን ለገስቲ ደም ብስእነት ዝትካእ ደም እትሓልፍ ህይወት ከይትህሉ ምዃኑ ዝሓበረ ሓላፊ ሆስፒታል ናቕፋ ኣቶ ምሕረተኣብ ዘውደ ድማ፣ ነቲ ቅዱስ ዕላማ ንምስማር ንቕሓት ሕብረተሰብ ኣብ ምብራኽ ሓያል ንጥፈታት ይካየድ ከም ዘሎን ዘተባብዕ ውጽኢት ይርከቦ ምህላውን ኣረዲኡ። ኣወሃሃዲ መደባት ልግሲ ደም ዶክተር ዓብዱራሕማን መሓመድ ኑር ብወገኑ፣ ንኣገዳስነት ልግሲ ደምን ዝሓቶ ረቋሒታትን ዝምልከት ሰፊሕ መብርሂ ሂቡ። ኣብቲ ኣጋጣሚ ወለንታዊ ልግሲ ደም ተኻይዱ። እዚ ድምጺ ሓፋሽ ኤርትራ እዩ። እስራኤል ቅድሚ ሳልስቲ ኣብ ልዕሊ ሶርያ ብዘካየደቶ መጥቃዕቲ ሚሳይል ኣርባዕተ ሰባት ከም ዝተቐትሉ መንግስቲ ሶርያ ኣፍሊጡ። በቲ ኣብ ወሰናስን ርእሰ ከተማ ደማስቆ ዝተኻየደ መጥቃዕቲ ዓሰርተታት ካልኦት ከም ዝቖሰሉ ዝሓበሩ ሰበ ስልጣን ሶርያ፣ ንዋታዊ ዕንወት እውን ወሪዱ ኣሎ ተባሂሉ። ሓይሊ ኣየር ሶርያ ንሰለስተ ካብቲ ዝተተኮሰ ሚሳይል ዕላምኡ ከይወቕዕ እንከሎ ከም ዘምከኖ ኣፍሊጡ ኣሎ። እስራኤል ኣብ ልዕሊ ዕላማታት ሶርያ መጥቃዕቲ ሚሳይል ከተካይድ እዚ ናይ መጀመርታ ከም ዘይኮነ ዝገለጹ ናይ ቀረባ ተዓዘብቲ፣ እቲ ተደጋጋሚ ስጉምቲ ንጸጥታ እቲ ከባቢ ናብ ዝተሓተ ደረጅኡ ኣውሪድዎ ከም ዘሎ ሓቢሮም። እዚ ከምዚ ኢሉ እንከሎ፣ ካብቲ እስራኤል ኣብ ልዕሊ ዕላማታት ሶርያ ተካይዶ ዘላ መጥቃዕትን ሓይልታት ሶርያ ንምክልኻሉ ዝውንጭፍዎ ዘለዉ ጸረ ሚሳይልን ክኸውን ዝተገመተ ሚሳይል ኣብ ከባቢ ቆጵሮስ ኣብ ዝርከብ እምባታት ብምዕላቡ ኣብ ህዝቢ ራዕዲ ፈጢሩ ኣሎ ተባሂሉ። ይኹን እምበር፣ በቲ ዘጋጠመ ፍጻሜ ኣብ ልዕሊ ሰብ ይኹን ንዋት ዝወረደ ዕንወት ከም ዘየለ ሰብ መዚ ቆጵሮስ ገሊጾም። ቆጵሮስ ንሸነኽ ምዕራብ ካብ ሶርያ እትርከብ ክትከውን ከላ፣ እቲ ሚሳይል ድማ ካብ ዶባት ክልቲአን ሃገራት ኣስታት 50 ኪሎ ሜተር ርሒቑ ከም ዝዓለበ ምንጭታት ሓቢሮም። ውድብ ኣፍረይቲ ነዳዲ ሃገራት ማለት ኦፔክን ካልኦት ኣፍረይቲ ነዳዲ ዝኾና መሻርኽቲ ሃገራትን ዋጋ ነዳዲ ኣብ ዓለማዊ ዕዳጋ ንምርግጋእ ብዝብል ዕላማ ኣተኣታትዮሞ ዘለዉ ምንካይ መጠን ፍርያት ንትሽዓተ ተወሰኽቲ ኣዋርሕ ክቕጽል ተረዳዲኦም። ኦፔክን ብሩስያ ዝምርሓ ዘይኣባላት እቲ ውድብ ዝኾና ኣፍረይቲ ነዳዲ ሃገራትን ኣብዚ ምርዳእ ዝበጽሓ ብ1ን 2ን ሓምለ ኣብ ከተማ ቪየና ኦስትርያ ኣብ ዘካየድዎ ዋዕላ እዩ። ዘይኣባል እቲ ውድብ ዝኾነት ኣሜሪካ ግን ብኣንጻር ናይዚ መጠን ፍርያት ብቐጻሊ እናዕበየቶ ትመጽእ ብምህላዋ በቲ ሓደ ኣህጉራዊ ንግዳዊ ምንቅስቓስ እውን ብኸቢድ ብኣሉታ ተጸልዩ ብምህላዉ በቲ ካልእ እዚ ኣብ መንጎ ኦፔክን ኣባላት እቲ ውድብ ዘይኮና ኣፍረይቲ ነዳዲ ሃገራትን ዝተበጽሐ ስምምዕ ዓቢ ዕንቅፋት ከም ዝገጥሞ ክኢላታት እቲ ዓውዲ ይሕብሩ። ብመሰረት ወግዓዊ ጸብጻባት ኣሜሪካ፣ መጠን ፍርያት ዘይተጻረየ ነዳዲ ኣሜሪካ ኣብ ዝሓለፈ ወርሒ ሚያዝያ ናብ ልዕሊ 12 ሚልዮን በርሚል ክብ ብምባሉ ሓድሽ ክብረ ወሰን ከም ዝሓዘ ይግለጽ ኣሎ። እንተኾነ ግን፣ ሚኒስተር ጸዓት ናይጄርያ ኣብ ዝሃቦ ጋዜጣዊ መግለጺ፣ ኣብ ግብሪ ውዒሉ ዝጸንሐ ምንካይ መጠን ፍርያት ነዳዲ ንዝመጽእ ትሽዓተ ኣዋርሕ ክቕጽል ኩለን ሃገራት ብልዑል ድምጺ ከም ዝደገፍኦ ብምንጻር፣ እዚ ድማ ኣብ ምርግጋእ ዕዳጋ ኣገዳስነት ከም ዝህልዎ ኣረዲኡ። ተካእቲ መራሕቲ ኤውሮጳዊ ሕብረት ንምስማይ ብ30 ሰነ ኣብ ዝተኻየደ ካልኣይ ርክብ ኣብ ስምምዕ ክብጻሕ ከም ዘይተኻእለ ተሓቢሩ። ኣብቲ ኣብ ከተማ ብራስልስ ዝተኻየደ ርክብ ኣብ መንጎ ወሰንቲ ኣባል ሃገራት ናይቲ ሕብረት ዝጸንሓ ፍልልያት ክጸብብ ብዘይምኽኣሉ እዩ እቲ ርክብ ብዘይ ፍረ ከም ዝተበተነ ዝንገር ዘሎ። በዚ ድማ ገና ዕለቱ ዘይተነጸረ ሳልሳይ ርክብ ክካየድ ምዃኑ ሰብ መዚ እቲ ሕብረት ይገልጹ። እዚ ሓደሽቲ መራሕቲ ናይ ምምራጽ መስርሕ ንምውጻእ ብሪጣንያ ኣብ ግምት ዘእተወ ብምዃኑ ብድሆታት ከም ዝህልዎ ኣቐዲሙ ክግለጽ ጸኒሑ እዩ። ብዘይካዚ ኤውሮጳዊ ሕብረት ዳግመ ህዳሰ የድልዮ ከም ዘሎ ዝሓበሩ ወገናት፣ ኣብ ስልጣን ዝመጽእ መራሒ ተወሳኺ ስራሕ ይጽበዮ ከም ዘሎ የገንዝቡ። እቲ ሕብረት ብፍላይ ኣብ ቁጠባ ከምቲ ዝድለ ገስጋስ ይምዝገብ ከም ዘየሎ ብተወሳኺ ተፈሊጡ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ዞባ ጋሽ ባርካ ንባህላውን ስነ ቅርሳውን ንጥፈታት ዝድህስስ ዓውደ ዘተ ተኻይዱ። ኣብ ዞባ ደቡብ ዘተባብዕ ልምዓታዊ ንጥፈታት ከም ዝተሰላሰለ ተገምጊሙ። እስራኤል ኣብ ልዕሊ ሶርያ መጥቃዕቲ ሚሳይል ፈጺማ። ኦፔክን ካልኦት ኣፍረይቲ ነዳዲ ሃገራትን ምንካይ መጠን ፍርያት ክቕጽል ተረዳዲኦም። ዜና በዚ ይፍጸም።